ሕራይ ዳኒ፣ ብተኸታታሊ ኣብ ግጥማት ዋንጫ ዓለም ዘተኮሩ ትንታኔታት ኢና ኣብ ምቕራብ ንርከብ። ንሎምን ጽባሕ ቀዳም ንዝካየዱ ኣርባዕተ ጸወታታት ክንድስስ ኢና። ብጸወታ ቱኒዝያ ኣንጻር ኣውስትራልያ ክንፍልም ኢና። ቱኒዝያ ኣብ ቀዳማይ ጸወታ ምስ ዴንማርክ 0-0 እያ ተፈላልያ። ኣውስትራልያ ድማ ብፈረንሳ 4-1 ተሳዒረን እየን ኣብዚ ጸወታ ዝኣትዋ ዘለዋ። እሞ ነዚ ጸወታ ብኸመይ ኢና ክንገልጾ? እዋ ዳናይት፣ እዚ ናይ ቱኒዝያን ኣውስትራልያን ናይ ጽባሕ ጸወታ ኣዝዩ ወሳኒ እዩ። ብፍላይ ንቱኒዝያ ንመጀመርያ ግዜ ናብ ናይ ኣውዲቕካ ምሕላፍ ደረጃ ንምሕላፍ ኣብቲ ቀዳማይ ዝገበረቶ ጸወታ ምስ ዴንማርክ 0-0 ምፍልላያ፣ ኣብኡ ከኣ ዝረኣየቶ ብቕዓት፣ ሃንደበትነት ወይ ድማ ዘይተጸበናዮ ውጽኢት ዘይኮነ፣ ብብቕዓት፣ ብጽቡቕ ጸወታን ናይ ምግባር ዓቕሚ ከም ዘለዎም ዘርኢ እዩ። ኣብዚ ርኢናዮ ኣብቲ መጀመርያ ጸወታ። ስለዚ ኣብዚ ካልኣይ እብረ ጸወታኦም፣ ጃለል ካድሪ፣ ኣሰልጣኒ ሃገራዊት ጋንታ ቱኒዝያ፣ ብቑዕ ብቕዓትን ምኽንያት ናይ ምሕላፍን ከም ዘለዎም እኳ እንተፈለጠ፣ ኣዝዩ ክጥንቀቕ ከም ዘለዎ ግን ኣብዚ ካልኣይ እብረ ጸወታ ክግንዘቦ ዘለዎ ይመስለኒ። ንሱ ከኣ እንታይ ማለት እዩ? ኣውስትራልያ ዋላ እኳ 4-1 ፈረንሳ እንተተሳዕረት፣ ግን ኣብቲ ክፉት ኣጸዋውታ ተጻወተቶ ግዳይ ናይ ዓባይ ሃገራዊት ጋንታ እኳ ተኾነት፣ ካብኡ ተማሂራ ክትገብሮ ዘለዋ ጥንቃቐታት ምስ ዕቑር ዓቕማ ከኣ ሎሚ ከተርኢ ስለ ትኽእል፣ ነታ ዓቢ ተስፋ ኣንቢርናላ ዘለና ኣፍሪቃዊት ጋንታ ጥንቃቐ ዘድልያ መስለኒ። ኣብዚ ጸወታ እዚ ክልቲኤን ብመንጽርቲ ዘለዎ ኩነታት ከኣ ጸቢብ ውሑድ ጎላት ዝረኣዮ ጸወታን ተሃላላኺ ጸወታን ክንርኢ ተስፋ ንገብር። በዚ ኣጋጣሚ እዚ ከኣ ኣውስትራልያ ንኣፍሪቃዊት ቱኒዝያ ተዘይበድሃታ ክትክልክላ ስለ ትኽእል፣ ቱኒዝያ ካብ ስርሓ ከይትዕንቀፍ ጥንቃቐ ብዘለዎ ኣገባባት ተጻዊታ ንኣፍሪቃ ዘኹርዕ ውጽኢት ሒዛ ክትወጽእ በዚ ኣጋጣሚ እዚ ተስፋ ንገብር ማለት እዩ። ሕራይ ናብ ጸወታ ፖላንድ ኣንጻር ሳዑዲ ዓረብያ ክንሰግር ኢና። ሳዑዲ ዓረብ ከምዚ ዝረኣናዮ ሳልሳይ ምድብ ብመሪሕነት እያ እትቕልሶ ዘላ። ፖላንድ ድማ ኣብ ካልኣይ ደረጃ ኣላ። ክሳዕ ክንደይ ክትብዳህ እያ ምበልካ ሳዑዲ ዓረብ ንፖላንድ? ኣብ ናይ ስዑዲ ዓረብ ኣንጻር ኣርጀንቲና ዝተረኽበ ዓወት ኣብ ኩዕሶ እግሪ ካብ ኪኖ ብቕዓት ሃንደበትነት ክረኣዩ ከም ዝኽእሉ ወይ ድማ ንሓደ ግጥም ከም ሓደ ግጥም ተመሓድሮ እምበር ብዝሓለፈ ግጥማት ዝረኸብካዮ ውጽኢትን ወይ ድማ ዝናን ነቲ ዝመጽእ ዘሎ ግጥም ተዛኒኻ ክትኣትወሉ ከም ዘይትኽእል፣ ከም ዘይብልካ፣ ስዑዲ ዓረብ ንኣርጀንቲናውያን ዝመሃሩሉ ኣጋጣሚ እዩ። እዚ ሃንደበትነት ናይ ውጽኢት ኣብ ስዑዳውያን ኣብ ልዕሊ ኣርጀንቲና ብብልጫ ናይ ምቁጽጻር ኩዕሶ ወይ ናይ ምምላኽ ጋንታ ዘይኮነ፣ ብእተርእዮ ናይ ቃልስን ናይ ዓወት መንፈስን ዝመሓደር ጉዳይ እዩ። ስለዚ ኣብዚ ስዑዳን በቲ ዘምጽዎ ዓወት ክዛነዩ ከም ዘይብሎም ወይ እውን ከምኡ ክደግሙ እውን ከም ዘይክእሉ፣ ክሽገሩ ከም ዝኽእሉን ክፈልጡ ክኽእሉ ኣለዎም። እቲ ጥንቃቐ ክቕጽልዎ ዘለዎ ኮይኑ ይስምዓኒ። ፖላንዳውያን ንባዕሉ ኣንጻር ሜክሲኮ ብብዙሕ ተበሊጾም፣ ብዙሕ ፈተነታት ከይገበሩ ፔናልቲ ስሒቶም ዋላ ማዕረ እንተወጹ፣ ግን ሜክሲኮውያን ብዙሕ ተበሊጾም ስለ ዝነበሩ፣ ኣብዚ ግጥም እዚ ከምኡ ዓይነት እንደገና ዕድላት ከይፈጠሩ ንውጽኢታት ክረኽቡ ስለ ዘይክእሉ፣ ሎሚ ዕድላት ናይ ምፍጣር ክፉት ኣጸዋውታ ዝጻወቱ ኮይኑ ይስምዓኒ። ስዑዲ ዓረብ ክጥንቀቑ ኣለዎም። ፖላንድ ከኣ ድሕሪ 1986 ንምሕላፍ ካብ ግሩፕ ሕጂ ዝሓሸ ዕድላት ዘለዎ ይመስለኒ። ምኽንያቱ ኣብቲ ውድድር ናይ ኣርባዕቲኤን ምስ ሜክሲኮ ማዕረ ምፍልላያ ምስታ ሓያል ጋንታ ዝሓሸ ውጽኢት ረኺቦም ኣለዉ። እዚ ናይ ስዑዲ ዓረብ ከኣኒ በቲ ተዛንዮሞ ዘለዉ ምስ ኣርጀንቲና ክብለጽሎም ስለ ዝኽእሉ ፖላንድ ረቢሖም ክወጹ ዝኽእሉ ዕድል ኣለዎም። ኣብዚ ናይ ፖላንድ ስዑድን ዓረብ ጸወታ ስዑዲ ዓረብ ከም ናይ ኣርጀንቲና ክትደግም ክንብል ኣሸጋሪ እዩ። ፖላንድ ከኣ ነዚ ምዝናይ ናይ ስዑዲ ዓረብ መዝሚዞም ወይ ድማ ነቲ ክገብርዎ ዝኽእሉ ካብ ኣብ ልዕሊ ኣርጀንቲና ዘውረድዎ ሓደጋ ንዑ ተጠንቂቖም ካብዚ ጸወታ እዚ ረቢሖም ክወጹ ዝኽእሉሉ ዕድላት ኣለዎም። ሕራይ ብተመሳሳሊ ኣብ ሳልሳይ ምድብ ዝርከባ ሜክሲኮን ኣርጀንቲናን ክልቲኤን ጸወታ ኣለወን። ትጽቢት ከም ዘይተገብረላ ኣርጀንቲና ኣብ መወዳእታ ደረጃ ኣብዚ ምድብ ተሰሪዓ ኣላ። ምስ ሜክሲኮ እዩ ድማ ጸወታ ዝጽበያ ዘሎ እሞ ክልቲኤን ላቲን ብምዃነን እዚ ክሳብ ክንደይ እዩ ገምጋም ክወሃቦ ዝኽእል ንኣርጀንቲና ብፍላይ? ኣብቲ ናይ ኣፍሪቃ ናይ ዓለም ዋንጫ ኣብ ናይ ምድብ ቀዳማይ ጸወታ ኩሉ ግዜ ውዱእ መደምደምታ ናይ ሓንቲ ጋንታ ኣይህብን እዩ። ግን 50 ካብ ሚእታዊት ከኣ ኣሰካፊ ይገብሮ እዩ። እንድሕር ቀዳማይ ውድቀት ረኺብካ ወይ ድማ ቀዳማይ ዓወት ረኺብካ ከኣ 50 ሚእታዊት ከኣ ርእሰ ተኣማንነት ከጥርየልካ ይኽእል እዩ። ኣርጀንቲና ግዳይ ሃንደበትነት ኣብ ኩዕሶ እግሪ እያ ኮይና። ሃንደበትነት ኩሉ ግዜ ኣሎ ኩዕሶ እግሪ፣ ናቱ ጉዳይ እያ ኮይና። እዚ ኸኣ ንሓደ ጸወታ ከም ጸወታ ከተመሓድሮ ስለ ተጸገመትን ንስዑዲ ዓረብ ዝሃበታ ግምትን ኣብኡ ዝገበረቶ ጸዓት ተወፋይነት ናይ ኣጸዋውታን ከምቲ ብቕዓታ ክትጻወት ዘይመግበሪኣ ትሑት ብቕዓት ግምትን ንስዑዲ ዓረብ ምሃብ እዩ። እዚ ግዳይ እዚ ሎሚ ከመይ ገይሮም ሕነኦም ክፈድዩ ክጻወቱ ክሓስቡ ከለዉ፣ ሎሚ ግዳይ ናይ ቀዲምካ ምውጻእ ዝበሃል፣ ግዳይ ናይ ቅድመ ምውጻእ ዝበሃል ከኣኒ እዚ ሪስክ ኦፍ ፕሪማቹር ኤግዚት ዝበሃል ናይ ዋንጫ ዓለም ሓደጋታት ከየጋጥሞም ከዓ ሕጂ ምስ ኣርጀንቲና ምስ ሜክሲኮ ዕድል ኣይገበሩን። ካብ ስዑዲ ዓረብ ተማሂሮም ኣብ ዝኸበደ፣ ዝጸንከረን ጸወታ ኣትዮም ኣለዉ። ንዕኡ ነቲ ናይ ስዑዲ ዓረብ ከከሓሕሱ ክሓስቡ ከለዉ ዝሓሸት ጋንታ ፖላንድ ክትኮነሎም ነይርዎ። ግን ሜክሲኮ ከዓ ኣብዚ ምድብ እዚ ዋላ እኳ ምስ ፖላንድ ማዕረ ተተፈላለየት፣ እቲ ዝገበረቶ ጸወታን ፈተነታትን፣ ዕድላት ናይ ጎላት ዘባኸነቶን ኣብዚ ጸወታ ምስ ኣርጀንቲና እውን፣ ክትከስበሉን ክትረብሓሉን ትኽእል ኣገባባት ምትዕርራይ ክትገብር ስለ ትኽእል እያ። ስለዚ ንዓይ ኣርጀንቲና ሜክሲኮ እቲ ኣብ ናይ ምድብ ግን ናይ ፋይናል ዝመስል ዋንጫ ዓለም ጸወታ ንርእየሉ፣ ህሞት እዩ። ብስምዒታት ወይ ድማ ብኩነታት ናይቲ ነጥበንን ብስምዒታት ናይተን ክልተ ሃገራውያን ጋንታታት ላቲን ምዃኖምን ክልቲኤን ከዓኒ፣ ዕቑር ዓቕሚ ከም ዘለወን ስለ ዝፍለጥ ናይ ፋይናል ኣብ ናይ ምድብ ተበልናዮ ምግናን ኣይኮነን። ሕራይ ማዕከናት ዜና ከም ዝጠቕስኦ ዘለዋ ንሮናልዶ ከም ሌጀንድ ገይረን ክጠቕስኦ ኣምስየን ኣለዋ። በታ ዘመዝገባ ፍጹም ቅላዕ ሜሲ ኸ ከምዚ ዓይነት ታሪኽ ይሰርሕ ዶ ይኸውን? ሜሲ ኣብ ናይ ስዑዲ ዓረብ ጸወትኡ ንቁመንኡ ኣብ ሙሉእ ጥዕና ከይተረኽበ ስለ ዝኣተወ ንነብሱን ነቲ ክብርታቱን ግዳይ ገይሩ እዩ። ዝያዳ ኸዓ ነታ ጋንታ እውን ግዳይ ገይርዋ እዩ። ምኽንያቱ፣ ንሱ ኣብ ሙሉእ ጥዕና ከይተመልሰ ምእታዉ፣ ተጻወትን ጋንታን ከዓ ምስኡ ነቲ ናይ ሓባር ስራሕ ምስኡ ሓዊሶም ክገብርዎ ምፍታኖም እቲ ናይ ሓባር ስራሕ ኣብኡ ምስ በጽሐ ካብኡ ዝድለ ዝነበረ ቴክኒካዊ ብስለትን ብቕዓትን ስለ ዘይንጸባረቖ ዝነበረ ውዱእ ስራሕ ክሰርሑ ኣይከኣሉን ምስ ስዑዲ ዓረብ። እዚ ከዓ፣ ነቲ ናቱ ሌጋሲ ተንኪፍዎ ክኸውን ይኽእል እዩ። እዚ ማዕከናት ዜና ዝብልዎ ዘለዋ ናይ ሌጋሲ ዜናታት ዜናዊ ሃልኪ እምበር፣ እቲ ናይ ሌጋሲ ብቕዓት ክልቲኦም ተጻወትቲ ኣብዚ ዋንጫ ዓለም እዚ ክህልዎም ይኽእል እዩ ክትብል ኣይትኽእልን። ምኽንያቱ ሮናልዶ ትማሊ ብጀካ ዝተቐመጠት ኩዕሶ ናይ ፔናልቲ ዘመዝገባ ካልእ፣ ናይ ሌጋሲ ዘብል ስርሓት ናይ ኣጥቃዓይ ብዙሕ ኣይሰርሐን። ሜሲ እውን ትማሊ ኣብ ናይ ስዑዲ ዓረብ ከምኡ እዩ ተመሳሳሊ ኣጋጢሞም ምስ ማህረምቱ። ስለዚ ኣብዚ ናይ ሜክሲኮ ጸወታ ናይ ሜሲ ሌጋሲ ብጀካ ጎል ምምዝጋብ ወይ ዝተቐመጠ ፔናልቲ ምርካብ ዘይኮነስ ኣብ ሙሉእ ጸወታ ሙሉእ ዓቕሙ ናይ ምጽዋት ዓቕሙ እቲ ፊትነስ ናቱ ኣጠራጣሪ እዩ፣ ምስ ናይ ሜክሲኮ ብቕዓት ኣጠራጣሪ። ስለዚ ከምኡ ከይደግም ይኽእል እዩ፣ ምኽንያቱ ከቢድ ጸወታ እዩ። እቲ ሌጋሲ ግን ናይ ክልቲኦም ብጸወታ ዘይተሰነየ ሽምን ዝናን፣ ብዝተዋህቦ፣ ናይ ማዕከናት ዜና፣ ሃልኪ እምበር ኣብ ቁመና ብቑዕ ቁመና ናይ ኣጥቃዓይ ኣብ ዋንጫ ዓለም ክህልዎ ዘለዎ ብቕዓት ናይ ኣጥቃዓይ ግን ክልቲኦም ገና ኣይረኣዩናን ዘለዉ። ሕራይ ከም መወሰኽታ ክትኮነና ናይ ኔይማር ትማሊ ኣብ ዓንካር ዓንካሪትኡ ንእሽተይ ማህሰይቲ ኣጋጢምዎ ኣሎ እሞ፣ ተቐይሩ ካብ ሜዳ ምስ ወፀስ ክነብዕ ተራእዩ ነይሩ ኔይማር። እዚ እቲ ምስቲ ናይ ዝሓለፉ ዋንጫ ዓለማት ዝነበረ ስምዒታዊ ኔይማር ዘዘኻኽረካ ዶ መሲሉ ይቐርብ ዳኒ? ልክዕ፣ ትማሊ ኔይማር ምስ ብራዚል ክጻወት ከሎ ዝተዋህቦ ቦታ፣ ኣዝዩ ንማህረምቲ ዝዕድም ቦታ እዩ። ምኽንያቱ ኣብ ማእኸል ኣከፋፋሊ ኮንካ፣ ካብ ኣከፋፋሊ ቦታ እናኸደ፣ ነቶም ኣከፋፈልትን ወይ ምክፍፋልን ናይ ብራዚል ምስቶም ኣጥቃዕትን ምጥቃዕን እናተጻወታ ናይ ብራዚል ንምርኻብ እዩ እቲ ዕማም ተዋሂብዎ። ስለዚ ኣብ መንጎ ካዚሜሮን ፓኬታን፣ ምስ በዓል ሪቻርድሰን፣ ምስ በዓል እዚ ራፊና፣ ምስ በዓል ጂኒየር ቪንሰስ ከራኽብ ኢሉ ኣብ መንጎ ዝወሃቦ ቦታ፣ እቲ ኣብ መንጎ ቦታ ከዓኒ ብኣንጻር ጋንታ ሰርቢያ፣ ኣብ መንጎ ናይ ሰርቢያ ተኸላኸልትን ኣብ መንጎ ናይ ሰርቢያ ኣከፋፈልትን ስለ ዝኣቱ ዘሎ ንኽጋጮን ንኽራኸብ ምስ ነጻ ኮይኑ ካብ ቦታ ክረክብ ኣይክእልን፣ ንኽጋጮ ከዓ ዘጋልጽ ቦታ ይሂብዎ። በቲ ናይ ጂኒየር ዝነበሮ ቦታ እንተዝኸውን ድሓሸም ተጻወተ፣ ግን እቲ ጸወታ እዚ ናይ ኮንታክት ቦታ ወይ ድማ መዓት ግጭትን ኮንታክትን ዘለዎ ቦታ ተዋሂብዎ። ድሮ እውን ኣብ ዓንካር ዓንካሪቱ ማህረምቲ ብጀካ እዚ ከዓ ብዙሕ ግዜ ፋውል ክግበሮ ከሎ ነቲ ፋውል ምጽዋር ሲኢኑ ክወድቕን ክህሰን ተራእዩ። ስለዚ እቲ ኣጸዋውታዊ ንዑን ዝመቸ ኣይመስለንን። እዚ ማህረምቲ እዚ ግን፣ ካብ ሙሉእ ካብ ጸወታ ዘርሕቆ ኢለ ኣይግምትን። ብፍላይ ሕጂ ኣብ ዝመጽእ ዘሎ ጸወታታት ግን ኣብዚ ንዕኡ ድሓይሽ ቦታታት ተዘሂብዎ ኣብዚ ዘለዎ ቦታ ከም ድሌቱ ኣብ ዋንጫ ዓለም ክደምቕ ኣይክእልን እዩ። ግዳይ ማህረምትን ጎነጽን እዩ ክኸውን። ኣብኡ ከለኻ ልዒልካ ጸኒሕካ ሪቻርድሰን፣ ዝለዓለ ኣመዝጋቢ ሸቶ ኣብ ዋንጫ ዓለም እዩ ኮይኑ ዘሎ። ናይ ስፔን ፌራን ቶረስ እንዳሰዓቦ እዚ ክቕጽል ይኽእል ዶ በዚ ዘለዎ? ከመይ ግምታትካ ምሃብካ ዳኒ? ሪቻርድሰን፣ ንዓይ፣ ብፍላይ ኣሰልጣኒ ብራዚል ቲተ፣ ብጀካ እቲ ቦታ ኣወሃህባ ንዑ እቲ ዕማም ዝሃቦ እውን ኣዝዩ፣ ኣዝዩ መሲጡኒ ኣሎ። ምኽንያቱ ዳናይት እንታይ እዩ እንድሕር ኢልና ሪቻርድሰን 25 ግዜ ጥራይ እዩ ክሳብ ዝወጽእ ተንኪፍዋ ኩዕሶ። ክሳብ ናብተን ጎላት ዝኣቱ ከኣ ሰለስተ ኣርባዕተ ምትንኻፋት ጥራይ ተንኪፉ። እንታይ እዩ ማለት? ኣብ ብዙሕ ጻዕርን ምትንኻፍን ናይ ኩዕሶ ከይኣተወ፣ ዋይ ቴክኒካዊ ምልከት ምሽካዕ፣ ምጉዳል ተጻወቲ ስለ ዘይብሉ፣ ኣብኡ ከይኣተወ ነተን ጎላት ብጎኒ ዝመጻ እቶም ከሸንቲ ዝበሃሉ በዓል ራፊናን ጁኒየርን ዝገብርዎ ጥራይ ተጸብዩ ከእቱ ብዝሃቦ ዕማም ንዕኡ ዝያዳ ከንጸባርቕ ኣኽኢልዎ እዩ። ምኽንያቱ ኣብ ጸወታን ስራሕን የእትይዎ እንተትኸውን ከም ማይ በዓል ራፊና ጁኒየርን ቪዛ ጁኒየርን ኣይምኸኣሎን ነይሩ። ከምዚ ኣብ ቶተንሃም ብወሰን ዝጻወቶ ኣብዚ ኣይምኸኣሎን፣ ከሽክዕ ከጉድል ሰብ ምኸበዶ ነይሩ። ሕጂ ግን ምስ ጉልበቱን ኣቃውምኡን 25 ታችስ ጥራይ ጌርካ ክሳብ ዝጻወት እሞ ኸኣ ክልተ ጎላት ካብኡ ከተመዝግብ ብጀካ ሪቻርድሰን ዝገበሮ ብቕዓት ናይቲ ኣሰልጣኒ ዝሃቦ ዕማምን ቦታን ኣመራርጻ ከመይ ገይሩ ይደምቕ ዝሃቦ ዕማም ኣዝዩ ኣዝዩ ውሕሉልን ውርጹጽን ንዕኡ ከኣ ደሚቑ ንኽረአ ዝገበረን ኣገባብ እዩ እሞ ዝያዳ ሪቻርድሰን ነቲ ኣሰልጣኒ ኣነ መድነቕኩ። ሪቻርድሰን ከኣ ብኸምዚ ኣገባባት ንበዓል ኔይማር ካልእ ዕድላትን ቦታታትን ክኸፍት ክብል እንተዘይከሊእዎ ብኸምዚ ዓይነት ዕማምን ኣተሓሕዛን እንድሕር ሂብዎ ደሚቑ ዘይወፀሉ ምኽንያት የለን። ምኽንያቱ ሪቻርድሰን ካብ ፀወታ ወፃኢ ፀኒሕካ ኣብ መንጎ እቲ ፀወታታት ከይኣተኻ ንጎል ጥራይ ምፅባይ ዝበሃል ዕማም ክወሃቦ ከሎ ንጎል እታዊ ክኸውን ይኽእል እዩ። በንጻሩ ናይ በዓል ሃሪ ኬን ናይ እንግሊዝ ከኣ ኣብ ፀወታ ኣቲኻ ዕድላት ነቶም ካልኦት ምሃብ ዝብል ከኣኒ ካብ ጎል ምምዝጋብ ከውፅኦም ይኽእል። ስለዚ ሪቻርድሰን ብመንፅር እዚ ኣሰልጣኒ ሒዝዎ ዘሎ ኣተሓሕዛ ደሚቑ ክወፅእ ይኽእል እዩ። በዚ ኣጋጣሚ ምስ ሪቻርልሰን ኣብ ፕሪምየር ሊግ ምስ ስፓርስ ከምዚ ዓይነት ዕድላት እንድሕር ረኺቡስ ልዕሊ በዓል ኬን ዘይወፀሉ ኩነታት የለን ማለት እዩ። ልክዕ፣ ልክዕ። ኣብ ቶተንሃም ናይ ወሰን ቦታ ዕማም እዩ ዝወሃቦ። ኣብዚ ናይ በዓል ሶን ቦታ እዩ ከም ቅያር ኮይኑ ዝኣቱ ወይ ድማ ከም ቋሚ ኮይኑ ዝኣቱ ብወሰን ሃሪ ኬን እዩ ኣብ ማእከል ዝወሃብ ዕድላት። ግን ሕጂ እንድሕር ርኢና ይኮና ሃሪ ኬን ንወሰን እንዳወፀ ነቶም ካልኦት ናይ ዊንግ ተፃወትቲ ዲናሚካዊ ምንቅስቃስ ብምግባር ቦታ ብምኽፋት ነጎል ዕድላት ንዖም ህቦም ኣሎ። እንግሊዝ ሓደ ካብቲ ዝገበረቶ ለውጢ ካብ ሓደ ሰብ ጥራይ ጎል ደይኮነ ክትፅበ ካብ ብዙሓት ከም ትፅበ ገይራ እያ ትፃወታ ሃኒፃቶ። ሪቻርድሰን ከዓኒ ከም ዝበልኩኺ ናይ ጎል ዕድላት ጥራይ እንድሕር ተዋሂብዎ እሞ ከዓ ካልእ ከሸንቲ እንድሕር ኣለዉ ኮይኖም ክደምቕ ከም ዝኽእል ኣብ ብራዚል ኣርኢና ኣላ። ኣብ ቶተንሃም ከዓ ንኬንን እውን ተኪኡ ክፃወት ከም ዝኽእል በዚ ኣጋጣሚ ሕጂ እውን ሪቻርድሰን ብጀካ ኣብ ቶተንሃም እተን ናይ ማእከል ፍሉጥ ኣጥቃዒ ስኢነን ዘለዋ ጋንታታት እውን ክጥምትዎ ከም ዝኽእላ በዚ ኣጋጣሚ እዚ ክንሕብር ንፈቱ። እምበኣርከስ ክቡራት ተኸታተልቲ ናይዛ ቻነል ኣብዚ እነቕርቦ ዘለና መደባት ላይክ ብምግባር ዘለኩም ምትብባዕ፣ ኮመንት ብምሃብ ድማ ዘለኩም ርእይቶን ነቐፌታን ክትቡና እናተላበና ኣብ ቀጻሊ ብኻልእ ትንታነ ጸወታታት ዋንጫ ዓለም የራኽበና። ሰላም።